سلام كبرات تقاتلتنا أبزز اللغمو سلامكم يبزح سلام كان يوم تكون تصفان قبر كم تقول الساعة مدينة كبابينا كنا تحت نقال غلوكم لمون كابو وصعي كنان حدش نقر زغسس زرلو مركز بمقبارينا كمتي كلنا نكاتاتور زرلنا لومي بحلفي مراحي إثيوبيا مراحي بلسقنا إثيوبيا أبي أحمد سفحتي ورارات كايد عقون بزح زلو وتادراوي أزوراتون حيلتاتون يصقعلو زبحال مرخب زهان معلتاوي قلت أدلوا نسو مهنيات مقبار نحنا ون كهاتو زلنا بخاب مكتالنا العلنا نقول حساب إنه عرفتنا بلسقنا أنصار أربعة زبديو خالق إنه تخاتت لنا تصفان قبر تمربعة زبحالو أنصارهم مالتيو أنصار سودانيو بعبيو أنصار تقراين أنصار محرانيو وتادراو مدلوات لسنيو نابت من كل خوينات زبلو مقربات كقبر كم زغني أحقراو مرخب وزهان في طرفه بصعقي ذكا ولا زلو حقيو نسخهم خلو عدم حرا أنصاراوي معبالتات الرئي مهلاو بمثلي رقاقص الله سخان حيل فانو وأم حرامالتي وتادراو العلنا يريم هلاوم يقلص الله بلسقنا كم قدم يكونن زلنا يبلان هو حات قوم قبل تنقق هو حاتون كم تتقدفكم من يكونن زلنا قبلي ملسو إذن تايدر يكا كلهم ناي أتي كم زور كم زي محر ترديهم ناي مكل خال عمزاتهم دما تنققهم تدالو يمثلو ذي كله إيو ذكونتات ناي كرنا أفريقيا خمناي بعض السودان كلمة توات أخي بحبرة أفريقيا ذر أذلو تحساس عسران شدشتن تحساس عصر تخلته تشعر عسران شدشتن ينادلنا نذي دسس حسابات نخابة كنا في السينان بار مكتالكم كأربطو يخون أقدم ذبلون طلقين نذا والكاويت هقدن النقا نهزبي زخونة مسرة ميديانا سابسكرايب شير لايك تتعاوروا اللابو وتم سابسكرايب زقبركم كأني كل الساعة مسقاننا عبطو يخون ومو خبرات تقاتلتنا كوينات بزخون مغنياتات كل تقبل يبلون نزبل مننا ذي كل قدي مرقصنا يو إذا زي يغير مرقصنا خوينو مغنياتو قدم خوينات مفتيح قريتات كقدم كم زقبا كاب مرقصنا ناي قدامنت كم مرات غدنا نهبو كوينات ولا توم كوينات بتصبون بقالهم كوينات صبغوا يقول ستاي أيهبن يوم مدري يقربون يوم ثلاث غنى كوينات كل ساعتي حدا يختقع اتخالا أي نزي متقعو قد سأل من ربراب ثلاث ختل كاب كوينات كتو تربحي أي ركب نزبل بمرقص إن عملوا الليو انت خوني شري سقط في أكاية خابز عالم كحكا أكاية نبرخت بهالخا عب تاريخ نبرخت تكون خا يمسكال له بمبال إننا نجرك هذا زي محرجن إيشي كابلكا بزلك عامي مكل خال تاريخاون حلناون قديتا سلزلنا نقال غلك عينا زبلك أنا قبر ملسي خون كم تحلف سنداتنا مسلاوي قالنا درجاقصو أمريرنا زخوننا يون بمركز تقالسنا يون سيطاناوي جنسايداوي ورار أنصار هدف تقراي إذلومي بحرن هاجرن إيرترا خملسلكم يبزبلوم زلو نيتوبيا وين مالتيو سيطاناو سرعات بلسقنا قدم حموشت عامتات زفصمو جنسايداوي ورار كل عينتات وتادراون ጸጥታውን መንግስታዊ ኃይሉ مسلا بخي أكل إيرتران سومالن بملؤ وتادراو ኃይልን ከም ተሰለፋውን ክላት ኢትዮጵያ ድማ ሙሉ ዓቅምታተን ጸንቂቀን ዝወረራሉን ሰፍስ ዘይብል ገበን ዝፈጽማሉን ተዋዓይሉን ተማሃይሉ ዝሳተፈን ብምዃኑ ታሪክ ምግንጻል ከቶ የድልየናን
حقي كاب حقن لعلي كالي أنصاراوي مبرهي سلزيدليا تمال تخاتلنايو حجون كدوغم إذبل بفلاوذي كنون يحجون نسغي أكل حبرات هاقرات عرب عب عصب عسكرا درونات بمسلافن ناي سماي وقب بموهادن سف زي بالقبن نبلع الهزب تقرأي فتسيما حبرات عرب إمارات فتسمتو قبن بزح ترقوم ذلو وصلتغني بترخات رايز ودا أيكونن تبل رديت لنا ግብፅን ስዑድያን ሱዳንን እንተኾናውን ብመንፈስን ውሽጣዊ ሓገዛትን ኣብ ልዕሊ ኣብይ ኣሕመድ ዝወገናሉ ኩናት ስለ ዝነበረ ናይ ባዕሉ ብዝግባእ ካብ ታሪኻዊ ተሓታትነት ነፃ ዘውፅአን ኣይኮነን እቲ ሓቂ ተሰኪፍና ንዘይምባሉ ኣይንሓልፎን ስለዚ ሎሚ ወሪደ ኣሎ ሎሚ ዓመ ኣይኮነን ሎሚ እውን ዓመት ኣይኸውንን ምክንያቱ ብዝግባእ ዝግለጽ ኮይኑ ኣሰላልፋ ተቃያይሩ ኣሎ ናብነት እተናይ ቅድሚ 5 ዓመታት ብተግባርን ድሕሪ መጋረጃን ኣካላት ወራራት ዝነበራ ነበር ዝኾነ ሃገራት ሶማል ሱዳን ስዑዲ ግብፅን ቱርክን ካልኦትን ሎሚ ኣብ ጎኒ ስርዓት ብልጽግና ምውጋነን ካብ ምውጋነን ብልጽግና ርሒቐን ይርከባ ስለዝኾነ እቲ ናይ ቅድሚ 5 ዓመታት ቃል ኪዳናት ጅዳ ዱባይ ካይሮን ኣዲስ ኣበባን ዝነበረ ሎሚ የለን ሕልምታቱ እናራብሐ ዝሓድር ስርዓት ብልጽግና ኤርትራን ባሕራን ወሪረይ ኣብ ትሕቲ ኢትዮጵያ ከእትወአየ ብምባሉ ኣንጻር ኤርትራን ንዘይምውራራን ኣንጻር ኤርትራ ንምውራርን ኤርትራ ከዓ ንዘይምውራራን ካልኦት ልፍንትታት ኣሓዲሳ ንኽትላፈን ምችው ዕድላት ክኸፍተላ ከሎ ሓደ ናይቲ ምቅያራት ዘብርህ እዚ ሕጂ ኣብ ኢትዮጵያ ኣብቲ ከባቢ ኮይኑ ንሪኦ ዘለና እዩ ከም መርኣያ መንግስታት ጅዳ ካይሮ እስታንቡል ካርቱምን ማሓልተንን ኣብቲ ስርዓት ኤርትራ ዘለዎ ፖለቲካዊ ዲፕሎማስያውን ኢኮኖሚያውን ወጊነን ምህላወን ንሪአን ኣለና እዚ ከዓን እቲ ሓደጋ ብካሊእ መልክዑን ናብ ካልእ ዘብፅሕ እዩ ብፍላይ ንስዑድን ግብፅን ቱርክን ኣገደስቲ ኮይነን ዘለዋ ሃገራት ሶማልያን ኤርትራን ሱዳንን ኮይነን ኣለዋ እዚ ካብቲ ዋኖቱን ላዕሊ ስትራቴጂካዊ ረብሓታት ኢድ ኣትይዎ ስለ ዘሎ ነቲ ክግበር ዝድለ ዘሎ ኩናት ዓብዪ ክብደት ይውስኾ ይፀዓኖ ከምዚ ከሎ እዩ ሰልፊ ብልጽግና ኢትዮጵያ ትግራይን ኤርትራን ክወርር 6 እዝታት ኣምሪሑ ናብ ኤርትራን ትግራይን ኣፀጊዑ ዝበሃል ዘሎ ድሕሪ ባይታኣ ብዘየገድስ ኣብ ባይታ ዘሎ ሓቂ ዘረጋግጦ እንተሎ ግን ምስ ኩሉ ህርፋን ዞናዊ ጥቕምታታን ንዕኡ እውን ንምርጋፅ ሰፍ ዘይብል ንዋይ ተፍሰሉ ዘላ ሃገረ ልኡላዊት ሕቡራት ሃገራት ብዝኾነት ኢማራት ኣብ ጎኒ ብልጽግና ከም ቁርዲ ተጣቢቓ ኣላ ስጋዕ ሕጂ ኢማራት ካብ ሊብያን ሶማልያን ሱዳንን ትጉነጥ ምህላዋ ንሪኦ ኣለና ይኹን እምበር ማሕፉዳኣ ተጠርኒቑ ክቕደስ ዝደሊ ዘሎ ኢማራት ብቐሊሉ ንዘይምጉናፃ እውን ዓብዪ ግምት ክንሕዝ ይግበአና እንታይ እዩ ክናዋሕ ምኽውን ዘይናውሐሉ ምክንያት እውን የለን ማለት እዩ ነዚ ዘብርህ እውን ልዕሊ ኩለን ተን ሃገራት ኢማራት ተኣታተትን ፀንሐት ሃገራት ብዝያዳ ኩሉ ዓይነት ወፍሪ ብልጽግና ብባረኾት ኢማራት ስለ ዝቕደስ ኩሉ ወታደራዊ ዕጥቂ ዓቕሚ ብልጽግና ካብዛ ሃገር እዚኣ እዩ ስለዚ ነዚ ኩሉ ነውፂ ካብ ዝፈጥረ ሃገራት ኣብ ቁፅሪ ሓደ ትስራዕ ኢማራት እያ ኣብይ ኣሕመድ ኣብ ልዕሊ ሰላማዊ ህዝብን ማሕበራዊ ትካላቱ ተፅዕኖታት ካብ ምፍጣር ንላዕሊ እምበኣር እዚ ዘዳልዎ ዘሎ ኩናት ኢትዮጵያ ከም ሃገር ንዘይትቆመሉ ሓደጋ ካብ ምውዳቓ ንላዕሊ እውን ዘላቒ ዓወቱ ዘረጋግጠሉ ዘሎ ዕድል የብሉን ኣብይ ኣሕመድ እቲ ወራር ከይገድፎ ስትራቴጂ ስለ ዝኾነ በዚ ሕጂ ዝቕፅሎ ዘሎ ወራር ከዓነ ተፅዕኖ ክፈጥር ይኽእል ንብረት ክጎድእ ይኽእል ከም መዛበል ይኽእል እንተይ ኮይኑ ድሕሪኡ ዝመፅእ ኢትዮጵያ ከም ሃገር ንዘይምቋማ ዘድሕኖ ኮቶ የለን ኢትዮጵያ ከም ሃገር ምውዳቕ እንተኾነ ኢትዮጵያ ከም ሃገር እንተወደቐት እውን ከበድቲ ሓደጋታት ኣብ ቀርኒ ኣፍሪቃ ካብ ምዃን ሓሊፉ ሓደስቲ ሃገራውነት ዝእውጃ ሃገራት ክቀላቐላ ምዃነን እውን ነቲ ግጭት ቀርኒ ኣፍሪቃ ካሊእ ተፅዕኖታት ዝውስኸሉ እዩ ሓንቲ ሃገር እንተደኣ ፈሪሳ ምዃን ከም ኢትዮጵያ ዝመሰለት ኣብቲ ከባቢ ክፍጠር ዝኽእል ተፅዕኖ ኣብቲ ከባቢ ክፍጠር ዝኽእል ሕንትኽቲኽ ኣብቲ ከባቢ ግጭት ኩሉ ኢኮኖሚያዊ ሰብኣዊ ክሳራታት ብቐሊሉ ዝግመት ኣይኮነን እዩ ስለዚ ካብዚ ኩሉ መፍትሕታት ምድላይ ይመረፅ ሓደ ኩናት ንዘይምውላዕ ኩናት እዛ ተወሊዑ ከዓነ
ክሳራን መኽሰብን ኣማዚንካ ክሳራታት ስለ ዝበዝሕ ናብ ንቡር ቦትኡ ምምላሱ ትዝበለፀ ናይ ንቑሕ ፖለቲካዊ መራሒ እዩ ሓንቲ ንብላ ንሕና መፈተንታ መድሓኒት ዓለምና ብምልኣ ኣፍሪቃ ቀርን ኣፍሪቃ ኣብ መወዳእታ እውን ኢትዮጵያ ብዓባያ ሓንቲ ኣመራፂ ፍታሕ ጥራይ ኣላ ኣብ ልዕሊ ህዝቢ ትግራይ ዝኸይድ ዘሎ በደል መወዳእታ መዛዘቢ ትግበረላ ብሓፈሻ ቀርን ኣፍሪቃ እውን ናይ ሰላም ውሕስነት ይህብ ንብሎ ንሱ እውን ብዘይ ምሽርራፍ ውዕሊ ፕሪቶርያ ምትግባርን ተሓታትነት ምርጋፅን ጥራይ እዩ ልዕሊ ሚልዮን ዝኸውን ህዝቢ መንግስቲ ኢትዮጵያ ህዝቢ ትግራይ ከምዘይ ህዝባ ከም ዝረኣየቶስ ፍሉጥ እንድዩ ልዕሊ ሚልዮን ህዝቢ ዝኸውን ተመዛቢሉ እንከሎ ኣብ ባንክታት ምዕፃው ኣብ ምኽባብ ኣብ ኣፅዋራት ድልድልካ ክወረብ ኮይ ማለት ተሳቲፋ ትነጥፍ ስለ ዘላ ሓንቲ ፍታሕ ግን በቲ ዝገበረ እንታይ ሽሙ ውዕሊ ፕሪቶርያ ኣብ ተግባር ምውዓል ንኩሉ መሰረታዊ ፍታሕ ምኾነ ዝብል እምነት ኣለና ስለዚ ክቡራት ተኸታተልትና ሎምን ፅባሕን ከም ትማሊ ኣይኮነን ኩሉ ሳዕ ከዓ ንሕና ኣብዚ ዝኸይድ ዘሎ ካብ ዝጅምር ስጋዕ ዝጭርስ ውግንናና ኣብ ጎኒ እተወፅዐ እተፈናቐለ ኩሉ ዓይነት ማሕበራዊ ህይወት እተዘረገ ኣብ ጎኑ ብሞራል ይኹን መንፈስ ኣብ ጎኒ ውግንናና ክቡራት ተኸታተልትና ሎሚ ትማሊ ከም ሎሚ ይኮነን ሎሚ ፅባሕ እውን ከም ሎሚ ይትኸውንን እቲ ዝቕፅል ካሊእ ምዕባልታት ክንርኢ ኢና ስለዚ ኣብ ጎኒ እተበደለ እተፈናቐለን ሂወቱ ዝሰኣነን ህዝቢ ንኹን ብምባል ንሎሚ ዝበልናዮ ብከምዚ ንዛዝም ሳብስክራይብ ሼር ላይክ ከኣን ከይረሳዕኹም ደጊመ ብምትሕሳብ ሰላሙ ንኹልና ክሳብ ተመሳሳሊ ድሓን ቀኒ እዩ ሓውኩም ኣድማፂኹም ገብረ እግዚኣብሔር ገብረ ገርግስ ወዲ ባሻይ ካብ ሃገረ ጀርመን